ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሓሙስ 30 መጋቢት ፍርቂ መዓልትን ፈረቓን ዝተዳለወ ዜና መሰናዶ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድምን ምሳኻትኩም ዝጸንሕን ሚካኤል ሓድጉ። ፈለማ ግን ብቀንዲ ነጥብታቱ ፍልም። ኣብ ንኡስ ዞባታት ዒላ በርዒድን ኣቑርደትን ኣብ ምሕያል መስርሕ ምምሃርን ምስትምሃርን ዘተ ተኻይዱ። ኣብ ዞባ ጋሽ ባርካ ልምዓታዊ መደባት ንምድንፋዕ ግብራዊ ስልጠናታት ልዑል ኣቓልቦ ይወሃበሎም። ኣብ ኡጋንዳ፣ ጀርመን፣ ኦስትርያን ሽወደንን ዝነብሩ ዜጋታት ኣበርክቶም ኣብ መደባት ልምዓት ከም ዘዕዝዙ ኣረጋጊጾም። ኣብ ዜናታት ወጻኢ፣ ሩስያን ኢራንን ኣቐዲመን ዝተሰማምዓሉ ስትራቴጂካዊ ምትሕግጋዝ ኣብ ቀረባ እዋን ክኽተም ከም ዝኽእል ኣሚተን። ቻይናን ብራዚልን ኣብ ዘካየድኦ ንግዳዊ ንጥፈታት ተጠቃምነት ዶላር ከወግዳ ተረዳዲኤን። ዘተ ሰላም መንግስቲ ኮሎምቢያን ዕጡቕ ጉጅለ ELNን ክተዓናቐፍ ከም ዝኽእል ተኣሚቱ። ዝርዝር ዜና። ኣብ ንኡስ ዞባታት ዒላ በርዒድን ኣቑርደትን ሓለፍቲ ትምህርቲ፣ ርእሰ መምሃራን፣ ሱፐርቫይዘራትን ኣመሓደርቲ ከባብን ሃገራውያን ማሕበራትን ዝተሳትፎ ዘተ ኣብ ጉዳይ ትምህርቲ ተኻይዱ። ብ25 መጋቢት ኣብ ንኡስ ዞባ ዒላ በርዒድ ኣብ ዝተገብረ ርክብ፣ ሓላፊ ጨንፈር ሚኒስትሪ ትምህርቲ ዞባ ዓንሰባ መምህር ክፍለ ዓንደ ሚካኤል፣ ኣብቲ ጽላት ብዝግበር ዘሎ ወፍርን ዝካየድ ዘሎ ጻዕርን በብእዋኑ ዝረአ ዘሎ ለውጢ ተስፋ ዝህብ ግን ከኣ ዘዛን ከም ዘይኮነ ብምጥቃስ፣ ተራ ሕብረተሰብን መሻርኽቲ ኣካላትን ክዓዝዝ ኣዘኻኺሩ። ሓላፊ ትምህርቲ ኣብቲ ንኡስ ዞባ መምህር ሰለሙን ንጉሰ ብወገኑ፣ እኹል ናይ ሱፐርቪዥን ሓገዛት ዘይምህላው፣ ሸለልትነት ተማሃሮን መምሃራንን፣ ጉድለት እኹል ምክትታል፣ ከምኡውን ትሑት ተሳትፎ ወለዲ ክፍወሱ ዝግብኦም ቀንዲ ጠንቂ ምትራፍ ምዃኖም ገሊጹ። ኣብ ንኡስ ዞባ ኣቑርደት ብ21 መጋቢት ኣብ ዝተኻየደ ተመሳሳሊ ርክብ ድማ፣ ሓላፊ ትምህርቲ ኣብቲ ንኡስ ዞባ መምህር ገብረሚካኤል ኣልኣዛር፣ ዝርግሐ ትካላት ትምህርቲ ክሳብ ርሑቕ ከባቢታት እኳ እንተተባጽሐ፣ ተሳታፍነት ተማሃሮ ግን ምስቲ ዘሎ ዕድላት ከም ዘይመጣጠን ኣረዲኡ። ኣብ ዓመተ ትምህርቲ 2022-2023 ቁጽሪ ተማሃሮ ካብ ቅድመ ትምህርቲ ክሳብ ካልኣይ ደረጃ ልዕሊ 12 ሽሕ እኳ እንተበጽሐ፣ ከም ዘማእከለ ዕቱብ ተበግሶታት ክውሰድ ኣዘኻኺሩ። ተሳተፍቲ ብወገኖም ኣብ ገለ ከባቢታት ዘሎ ሽግር ጽሩይ ዝስተ ማይን ዘይምጥርናፍ ዓድታትን ንመስርሕ ምምሃርን ምስትምሃርን ብሓፈሻ ንተሳታፍነት ተምሃሮ ድማ ብፍላይ ብኣሉታ ይጸልዎ ብምህላዉ ፍታሕ ክናደየሉ ተላብዮም። ናብ ካልእ ዜና ምስ ንሰግር፣ ኣብ ዞባ ጋሽ ባርካ ዝሰላሰል ዘሎ ሰፊሕ ልምዓታዊ መደባት ንምድንፋዕ ግብራዊ ስልጠናታት ልዑል ኣቓልቦ ይወሃቦ ኣሎ። ወኪል ኤሪና ኣካል መብራህቱ ብመልክዕ ጸብጻብ ንዘዳለዎ ትሕዝቶ ተስፋልደት መብራህቱ። ኣብ ዝተፈላለየ ከባቢታት ዞባ ጋሽ ባርካ ኣብ ዝዕመም ዘሎ ልምዓታዊ ስርሓት ምምዕባል ቴክኒካውን ሞያውን ብቕዓት ልዑል ኣቓልቦ ከም ዝወሃቦን ውጽኢታዊ ከም ዝኾነን ኮርፖሬሽን ዘራእትን ጥሪትን ሓቢሩ። ኣብቲ ኮርፖሬሽን ሓላፊ ምምሕዳር ቴክኒካዊ ኣገልግሎት ኣቶ መሓመድ ዓብደላ ንኤሪና ኣብ ዝሃቦ ሓበሬታ፣ ብፍላይ ካብ 2009 ንደሓር ካብ ማእከል ሞያዊ ስልጠናታት፣ ኮሌጃትን ኣብያተ ትምህርቲ ቴክኒክን ተመሪቖም ንዝምደቡ፣ ነቲ ብክልሰ ሓሳብ ዝቐሰምዎ ፍልጠት ብግብሪ ክድርዕዎ ባይታ ተፈጢሩ በድማዕነት ይትግበር ከም ዘሎ ገሊጹ። እዚኦም ተምሃሮ እዚኦም ክመጹ እንከለዉ፣ እቲ ዝቐሰምዎ ክልሰ ሓሳብ ብክልሰ ሓሳብ ቀሲሞም እዮም ዝመጹ። ኣብዚ ክመጹ እንከለዉ፣ ነቶም ቅድሚኦም ዝጸንሑ ናይ ነዊሕ ዓመታት ተመክሮ ዘለዎም መምሃራን ምስኦም ብምዃን፣ ነቲ ብግብሪ ዝተምሃርዎ ክልሰ ሓሳብ ተምሃሮ ኣብ ግብሪ ምትርጓም ጽቡቕ እንታይ ሽሙ እዮም ዝጻወቱ። ምኽንያቱ ገለ ዝተወሰነ ግዜ ተምሃሮ ኮይኖም ስለ ዝቐርቡ፣ ምስ ቀጻሊ ናይቲ ኣብ ዝጸንሖም ሞያ ስራሕ ከኣ ትካል ከኣ ቀጻሊ ኣብ ስራሕ ስለ ዘሎ ዘየቋርጽ ትምህርቲ እዮም ዘካይዱ። ካልኣይ እቲ ዝተምሃርዎ ሞያ፣ ሞያ ዝቐየሩ ኣለዉ ተምሃሮ። ብጽርበት ዕንጸይቲ ኮይኑ ዝተማሂሩ ዝመጸ ኣብ ትካልና ምስ መጸ ዝተፈላለየ ሞያ ከም ኤሌክትሪሻን ቀይሮም ሕጂ ዳርጋ ብሃገር ደረጃ ዝጽውዑ ኣለዉ ቆልዑት። እቲ ብግብራዊ ስራሕ ዝጥረ ዘሎ ብቕዓት፣ እቶም ኣብ ፕሮጀክትታት ሕርሻ፣ መፍረ ጥሪት፣ ፋብሪካታትን ኣብያተ ዕዮታትን ዝተመደቡ መንእሰያት ኣብ ዝተዋፈሩሉ ስራሕ ኣድማዕቲ ክኾኑን ተወሰኽቲ ሞያታት ከጥርዩን ኣኽኢሉ ምህላዉ እውን ኣብሪሁ። ሓደ ሰብ ሜካኒክ ኮይኑ እንተ ደኣ መጺእካ ኣብ ኤሌክትሪክ ክሰርሕ ይኽእል፣ ኣብቲ ዝተፈላለየ ልክዕ ከም ኣብ ሓደ ውቅያኖስ ዝኣተኹ። ምኽንያቱ ልዕሊ ሸሞንተ ትሽዓተ ሞያታት ኣሎ ኣብዚ ትካል። ሕጂ ኣብዚ ብምትዕጽጻፍ እዩ። ትካል ከኣ ነዚ ንምትብባዕ ብዙሕ ምትብባዕ ይገብር። ብፍላይ ብኣካያዲ ስራሕ ቀጻሊ ጎስጓስ ይግበር እዩ። ሰብ ትምህርቲ ካብ ሓንቲ ሞያ ክልተ ሞያ ከጽንዑ በዚ መሰረት ከኣ እዮም። ብፍላይ ከኣ ኣብዚ ከባቢና ዘሎ ወርክሾፕ ዝተፈላለየ ሞያታት ዘለዎም ብትዕዝብተይ ካብ ትካል ልዕሊ 15 ዓመት ብምግባረይስ ነዚኦም ተምሃሮ እዚኦም ዝያዳ ንሶም እዮም ዝተረብሑ። ምኽንያቱ ፍልጠት እንተ ደኣ ሓንሳእ መሊእካዮ ኣብ ዝኸድካ ከይድካ እቲ ፍልጠት ምሳኻ እዩ። ፍልጠትካ ዝሕደጋካ የለን። እቶም መንእሰያት ኣብ ዝሃብዎ ርእይቶ፣ ተፈጢሩሎም ዘሎ ዕድል ስራሕ ነቲ ብክልሰ ሓሳብ ዝቐሰምዎ ፍልጠት ብግብራዊ ስራሕ ከማዕብልዎ፣ ተወሰኽቲ ሞያታት ከጥርዩ፣ ከምኡ'ውን ምስ ዘመናዊ ቴክኖሎጂ ብቐረባ ክላለዩ ከም ዝሓገዞም ብምሕባር፣ ኣበርክቶኦም ንምዕዛዝ ኣበርቲዖም ከም ዝሰርሑ ኣረጋጊጾም። ኣብ ንኡስ ዞባ ሽዕብ ምምሕዳር ከባቢ ወቒሮ ሓሊባይ ኣብ ዝተባህለ ቦታ 1.8 ቶን ማለት 18 ኩንታል ዝምዘን ዓሌት ዓሳ ነባሪ ብ28 መጋቢት ተገፊዑ ተረኺቡ። እቲ ዓሳ ነባሪ ኣስታት 7 ሜትሮ ንውሓት፣ 1 ሜትሮ ጎድንን 2.6 ሜትሮ ዙርያን ከም ተዓቀነ ካብ ጨንፈር ምርምር ጸጋታትን ኣከባብን ሚኒስትሪ ሃብቲ ባሕሪ ኣቶ ሰሚር ዓብደልወሃብ ሓቢሩ። እቲ ኣካላቱ ተመናኒሁ ዝተረኽበ ዓሳ ነባሪ ብዝተገብረሉ ምርመራታትን ዝተወስደ ትዕዝብትን ዓሌት ብራይድስ ዌል ክኸውን ከም ዝኽእል ኣብ መደምደምታ ከም ተበጽሐ ድማ ኣረዲኡ። ነበርቲ ገማግም ባሕሪ ሃገርና ድማ ዓም ኣልባሕር ኢሎም ከም ዝጽውዕዎ ክፍለጥ ተኻኢሉ ኣሎ። ቀይሕ ባሕሪ ጽዑቕ ምንቅስቓስ መራኽብ ዝረኣዮ ማያዊ ኣካል ብምዃኑ ምስ ዓባይ መርከብ ወይ ምስ ኣኻውሕ ባሕሪ ተራጺሙ ወይ እውን ብሕማም መይቱ ክኸውን ከም ዝኽእል ዝጠቐሰ ኣቶ ሰሚር፣ ህዝቢ ተመሳሳሊ ተርእዮ ምስ ዝዕዘብ ብቕልጡፍ ንዝምልከቶ ኣካል ክሕብር ተላብዩ። ዓሳታት ነባሪ ናይ ምጽናት ሓደጋ ካብ ዘንጸላልዎም ዘሎ መጥበውቲ እንስሳታት ባሕሪ ኮይኖም፣ ኣብ ቀይሕ ባሕሪ ኣስታት 16 ዓሌታት ኣለዉ። ኣብ ኡጋንዳ፣ ጀርመን፣ ኦስትርያን ሽወደንን ዝነብሩ ዜጋታት ውዳቤታቶም ብምሕያል ኣበርክቶኦም ኣብ መደባት ልምዓት ከም ዘዕዝዙ ኣረጋጊጾም። ምሉእ ትሕዝትኡ ብመልክዕ ጸብጻብ ተዳልዩ ኣሎ። ኣዲብ ዓብዱ ከቕርቦ እዩ። ኣብ ኡጋንዳ ዝነብራ ኤርትራውያን ደቂ ኣንስትዮ ውዳቤአን ብምሕያል ኣበርክቶአን ኣብ ምዕዋት መደባት ልምዓት ከም ዘሐይላ ኣረጋጊጸን። ንሳተን ነዚ ዝገለጻ ኣምባሳደር ኤርትራ ኣብ ኡጋንዳ ኣቶ መሓመድ ሱሌማን ብ28 መጋቢት ኣብ ካምፓላ ኣብ ዝገበረለን ሰሚናር እዩ። ንህሉው ኩነታት ሃገር፣ መደባት ልምዓትን ኩነታት ኤርትራውያን ነበርቲ ኡጋንዳን ኣመልኪቱ ሰፊሕ መብርሂ ዝሃበ ኣምባሳደር መሓመድ፣ ኤርትራ ሳላ ጽንዓት ህዝባን መሪሕነታን ጅግንነት ሓይልታት ምክልኻላን ንኹሉ ብድሆታት ሰጊራ ኣብ ዝሓሸ መድረኽ ከም እትርከብ ብምግላጽ፣ ሰብኣውን ማላውን ዓቕምታት ምኽታት ከም ዘድሊ ገሊጹ። ተሳተፍቲ ንዝተዋህበን እዋናዊ ሓበሬታ ብምምስጋን፣ ውዳበ ደቂ ኣንስትዮ ኣቓልቦ ተዋሂቡ ክስርሓሉ ብምልባው፣ ንንጥፈታተን ዘማእዝንን ዘሐይልን መምርሒ ኣጽዲቐንን ግዝያዊት ኣካያዲት ኣካል መሪጸን። ብኻልእ ወገን፣ ጨንፈር ሃማደኤ ኣብ ኦስትርያ ብ26 መጋቢት ኣብ ቬና ኣብ ዘቃንዖ ዋዕላ፣ ኣካያዲት ኣካል ተመሪጻን ንዝመጽእ ክልተ ዓመታት ዘገልግል መደባት ስራሕ ወጺኡን። ኣብ 2004 ዝተመስረተ ጨንፈር ሃማደኤ ኣብ ኦስትርያ፣ ምውዳብ ኤርትራውያን ደቂ ኣንስትዮን ሃገራዊ መደባትን ኣስተዋጽኦ ክገብር ምጽንሑ ካብቲ ቦታ ዝበጽሓና ሓበሬታ ኣፍሊጡ። እዚ ከምዚ ኢሉ እንከሎ፣ ቤት ጽሕፈት ህዝባውን ኮማውን ጉዳያት ኣብ ጀርመን ዝተወደበ ሰሚናራት ብ18ን 26 መጋቢት ኣብ ከተማታት ፍራንክፈርትን ማንሃይምን ንዝነብሩ መንእሰያት ተኻይዱ። ጠቕላሊ ቆንስል ኤርትራ ኣብ ጀርመን ኣቶ ክብረኣብ ተኸስተ፣ መንእሰያት ንቕሓቶም በሪኹ ነዚ መድረኽ ዝበቅዕ ውዳበ ከም ዝህልዎም ምግባር ኣገዳስነቱ ዕዙዝ ከም ዝኾነ ብምጥቃስ፣ መንእሰያት ናይ ራእይ ሰባት ክኾኑ ዘድሊ ሞያን ትምህርትን ዓጢቖም ነብሶም ከማዕብሉን ተወዳደርቲ ክኾኑን፣ ክብርታት ሕብረተሰብ ኤርትራ ከይዘንግዑ ምስ ምዕባለ ቴክኖሎጂ ክምርሹ፣ ካብ ትሕተ ሃገራዊ ኣተሓሳስባን ውዳበን ክርሕቁ፣ ከምኡውን ኣብ ሃገራዊ መደባት ልምዓት ተርኦም ከዕዝዙ ኣዘኻኺሩ። ሓላፊ ህዝባውን ኮማውን ጉዳያት ኣቶ ካሕሳይ ተወልደ ብወገኑ፣ ታሪኽ ህዝቢ ኤርትራ ታሪኽ ብድሆ፣ መኸተን ዓወትን ከም ዝኾነ ብምጥቃስ፣ እቲ ቀንዲ ምስጢር ድማ ልዑል ፖለቲካዊ ንቕሓትን ተወፋይነትን መንእሰያት ከም ዝኾነ ኣስሚርሉ። ተሳተፍቲ ብዝሃብዎ ርእይቶ፣ ከምዚ ዓይነት ናይ ምብህሃል መድረኻት ቀጻልነት ክህልዎ፣ ውዳበ መንእሰያት ንምሕያል ከኣ ሃገራውያን ውዳቤታትን ዲፕሎማስያውያን ማእከላትን ኣበርቲዐን ክሰርሓ ተላብዮም። ብኻልእ ወገን፣ ኣብ 21 ከተማታት ሽወደን ዝርከባ ንኡስ ጨናፍር ሃማደኤ፣ 8 መጋቢት ኣህጉራዊ መዓልቲ ደቂ ኣንስትዮ ካብ 4 ክሳብ 25 መጋቢት ብዝተፈላለየ መሰናድኦታት ጸንቢለን። ሃገራዊ ማሕበር ሽኮርያ ኣብ ዞባ ጋሽ ባርካ ኣብ ኣቑርደት ንዝርከቡ ኣባላቱ ኩነታት ጥዕንኦም ዝምርምሩሉ መሳርሒታት ብሓገዝ ሂቡ። እቲ ዝተዓደለ መሳርሒታት ብፍላይ እቶም ኣብ ርሑቕ ከባቢታት ዝነብሩ ሕሙማት ሽኮር ስሩዕ ክትትል ክገብሩ ሓጋዚ ምዃኑ ሓላፊ እቲ ጨንፈር መምህር ሃይለ ኣባራያ ገሊጹ። ሜዲካል ዳይሬክተር ሆስፒታል ኣቑርደት ዶክተር ወልዱ ዮሃንስ ኣብ ዝሃቦ ሓበሬታ፣ ሕማም ሽኮር ቀጻሊ ክትትልን ዕቱብ ጥንቃቐን ስለ ዘድልዮ፣ እቲ ናውቲ ካብ ትካላት ጥዕና ርሒቖም ንዝነብሩ ዕለታዊ ዓቐን ሽኮሮም ፈሊጦም ዘድሊ ሕክምናዊ ሓገዝ ክረኽቡ ከም ዝሕግዞም ብምጥቃስ፣ ብሰንኪ ሕማም ሽኮር ዝስዕብ ሽግራትን ሃልክታትን ንምቅላል ኣስተዋጽኦ ከም ዘለዎ ሓቢሩ። ሓገዝ ዝተገብረሎም ሕሙማት ሽኮርያ ብወገኖም ኣብ ገዝኦም ኮይኖም ኩነታት ጥዕንኦም ክፈልጡ ዘኽእል መሳርሒታት ብምዃኑ ኣገዳስነቱ ልዑል ከም ዝኾነ ገሊጾም። ክቡራት ተዓዘብቲ፣ ድሕሪ እዛ ሓጻር መሰጋገሪት ሃገራዊ ዜናታት ሒዘ ክምለሰኩም እየ። ንምክትታልኩም ክትቅጽሉ ደጊመ ብኽብሪ እዕድም። ዜናዊ መሰናዶ ኤሪ ቲቪ እናቐጸለ እዩ። ክቡራት ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ሩስያን ኢራንን ኣቐዲመን ዝተሰማምዓሉ ስትራቴጂካዊ ምትሕግጋዝ ኣብ ዝመጽእ ቀረባ ሳምንታት ክኽተም ከም ዝኽእል ኣሚተን። እዚ ዝተገልጸ፣ ሚኒስተራት ጉዳያት ወጻኢ ክልቲኤን ሃገራት ትማሊ 29 መጋቢት ኣብ ከተማ ሞስኮ ኣብ ዘካየድዎ ርክብ እዩ። እቲ ኣብ 2001 ዝተበጽሐ ግን ከኣ ብዝተፈላለየ ምኽንያት ዘይተተግበረ ስምምዓት፣ ምምዕባል ቁጠባ ብሓፈሻ፣ ምድንፋዕ ወፍርን ንግድን ድማ ብፍላይ ዘጠቓለለ እዩ። ሩስያን ኢራንን ኣብ ፖለቲካውን ጸጥታውን ጽላታት እውን ክተሓጋገዛ ተሰማሚዐን ኣለዋ። ኩሉ መዳያዊ ዝምድናታት ክልቲኤን ሃገራት በብእዋኑ እናደንፈዐ ይመጽእ ከም ዘሎ እዮም ጸብጻባት ዝጠቕሱ። ቻይናን ብራዚልን ኣብ ዘካየድኦ ንግዳዊ ንጥፈታት ተጠቃምነት ዶላር ከወግዳ ተረዳዲኤን። በዚ ድማ ክልቲኤን ሃገራት ካብ ዝመጽእ ቀረባ ግዜ ብናይ ገዛእ ርእሰን ባጤራ ንግዳዊ ምልውዋጥ ከካይዳ ምዃነን ሓቢረን። እቲ ስጉምቲ ክሳራታት ዘጉድል ኣብ ርእሲ ምዃኑ፣ ንግዳዊ ዝምድና ክልቲኤን ሃገራት ኣብ ምድንፋዕ እወታዊ ተራ ከም ዝህልዎ ሰብ መዚ ቻይናን ብራዚልን ሓቢሮም። ንግዳዊ ምልውዋጥ ክልቲኤን ሃገራት እናዓበየ ይመጽእ ከም ዘሎ ዝጠቐሱ ጸብጻባት፣ ቻይና ኣብ ዝሓለፈ ዓመት ምስ ብራዚል ናይ ልዕሊ 150 ቢልዮን ዶላር ንግዳዊ ምልውዋጥ ከም ዘካየደት የረድኡ። ኣብ እተካይዶ ንግዳዊ ንጥፈታት ተጠቃምነት ዶላር ንምውጋድ ክትሰርሕ ዝጸንሐት ቻይና፣ ኣቐዲማ ምስ ሩስያ፣ ፓኪስታንን ካልኦት መሻርኽታን ተመሳሳሊ ስምምዓት ከም ዝኸተመት ይዝከር። ኣብ መንጎ መንግስቲ ኮሎምቢያን ዕጡቕ ጉጅለ ELNን ዝካየድ ዘሎ ዘተ ሰላም ክተዓናቐፍ ከም ዝኽእል መንግስቲ እታ ሃገር ኣጠንቂቑ። መንግስቲ ኮሎምቢያ ነዚ ዝገለጸ፣ እቲ ዕጡቕ ጉጅለ ብ29 መጋቢት ንሰራዊት ሃገሩ ዒላማ ዝገበረ መጥቃዕቲ ድሕሪ ምክያዱ እዩ። በቲ መጥቃዕቲ ብውሕዱ ትሽዓተ ኣባላት ሰራዊቱ ከም ተቐትሉ ዝገለጸ መንግስቲ ኮሎምቢያ፣ እቲ ስጉምቲ ነቲ ኣብ መንጎ ክልቲኦም ወገናት ዝተበጽሐ ተኹሲ ናይ ምቁራጽ ስምምዕ ኣብ ሓደጋ ዘእቱ ምዃኑ ኣረዲኡ። ኣብ መንጎ ክልቲኦም ወገናት ክካየድ ዝጸንሐ ዘተ ሰላም ጽቡቕ ገስጋስ የርኢ ከም ዘሎ እዩ ክሕበር ጸኒሑ። ፕረዚደንት ኮሎምቢያ ጉስታቮ ፔትሮ በዚ ሓድሽ ምዕባለታት ምስ ላዕለዎት ሰብ መዚ ሃገሩን ኣውሓስቲ ናይቲ ዘተ ሰላም ዝኾና ሃገራትን ህጹጽ ዘተ ከካይድ ምዃኑ ሓቢሩ ኣሎ። መንግስቲ ኮሎምቢያን ዕጡቕ ጉጅለ ELNን ኣብ 2019 ዝጀመሮ ዘተ ሰላም፣ እቲ ዕጡቕ ጉጅለ ድሕሪ ዘካየዶ መጥቃዕቲ ከም ተቋረጸ ይዝከር። ንቕልውላው ሶርያ ካብ ዘጋድዳ ዘለዋ ሃገራት ምዃና ትውቀስ እስራኤል ሎሚ 30 መጋቢት ኣብ ከተማ ደማስቆ ደብዳብ ሚሳይል ከም ዘካየደት ተገሊጹ። በዚ ሓድሽ መጥቃዕቲ ብውሕዱ ክልተ ኣባላት ሰራዊት ሶርያ ከም ተቐትሉ ክግለጽ እንከሎ፣ ከቢድ ንዋታዊ ዕንወት ከም ዝወረደ እውን ተቓሊሑ። ይኹን እምበር፣ እስራኤል ነዚ ካብ ሮራታት ጎላን ከም ተተኮሰ ዝግለጽ ዘሎ ሚሳይላት ኣመልኪታ ዛጊድ ዝሃበቶ መግለጺ የለን። መንግስቲ ሶርያ ነቲ መጥቃዕቲ ብምኹናን፣ እስራኤል ከቢድ ዋጋ ክትከፍል ምዃና ኣጠንቂቑ ኣሎ። እስራኤል ኣብ ልዕሊ ዒላማታት ከተማ ደማስቆን ካልእ ከባቢታት ሶርያን ብተካይዶ ተደጋጋሚ መጥቃዕትታት ሰብኣዊ፣ ንዋታውን ጸጥታውን ክሳራታት ከም ዝወርድ ጸብጻባት ይሕብሩ። እቲ ተደጋጋሚ ተጻብኦታት ነቲ ብሰንኪ ግዳማዊ ምትእትታው ኣብ ሶርያ ተፈጢሩ ዘሎ ኩሉ መዳያዊ ቅልውላው መሊሱ የጋድዶ ከም ዘሎ ናይ ቀረባ ተዓዘብቲ ይጠቕሱ። ሃገራት ኤውሮጳ ኲናት ዩክሬን ብሰላማዊ መገዲ ንምፍታሕ ቻይና ንዘቕረበቶ እማመ ብምቕባል፣ ተጽዕኖ በሰላ ኲናት ንምቅላል ክነጥፋ ከም ዝጀመራ ይጋዋሕ ኣሎ። እዚ ዝተሓበረ ኣብ ቻይና ወግዓዊ ናይ ስራሕ ምብጻሕ ዝፍጽም ዘሎ ቀዳማይ ሚኒስተር ስጳኛ ፔድሮ ሳንቸስ ምስ ፕረዚደንት ሺ ጂንፒንግን ካልኦት ላዕለዎት ሰብ መዚ እታ ሃገርን ከም ተራኸበ ኣብ ዝቃልሓሉ ዘሎ እዩ። ቀንዲ ዕላማ ዑደቱ ብዛዕባ እቲ ቻይና ኣቕሪባቶ ዘላ እማመ ሰላም ንምዝታይ ምዃኑ ዘነጸረ ቀዳማይ ሚኒስተር ሳንቸስ፣ ኣህጉራዊ ማሕበረሰብ ንእማመ ሰላም ቻይና ብኽፉት ልቢ ክሪኦ ጸዊዑ። ፕረዚደንት ፈረንሳ ኢማኑኤል ማክሮንን ላዕለዎት ሰብ መዚ ኤውሮጳዊ ሕብረትን እውን ኣብ ቀረባ መጻኢ ናብ ቻይና ዑደት ንምፍጻም መደብ ከም ዘለዎም እኳ እንተተሓበረ፣ ብዛዕባ ሒዞሞ ዘለዉ ኣጀንዳ ግን ዝርዝር ሓበሬታ ኣይተገልጸን ዘሎ። ዘይከም ኣሜሪካን ኪዳን ሰሜን ኣትላንቲክ ኔቶን፣ ቻይና ሰላማዊ ማዕልቦ ኣብ ምንዳይ ተጸሚዳ ከም ዘላ እዮም ተንተንቲ ህሉው ኩነታት ዝገልጹ። ሃገራት ምዕራብ ብሓፈሻ፣ ኣባል ሃገራት ኤውሮጳ ሕብረት ድማ ብፍላይ፣ ኣብ ልዕሊ ሩስያ ተበይኑ ብዘሎ በይናዊ እገዳታት ቁጠበአን ብኸቢድ ተጸልዩ ከም ዘሎ እዩ ዝሕበር። ኣብ ምዝዛም ዝሓለፈ ዓመት መራሕቲ ጀርመንን ኢጣልያን ኣብ ቻይና ዑደት ብምፍጻም፣ ሃገራቶም ምስ ቻይና ንግዳውን ቁጠባውን ዝምድናታ ንምዕባይ ዘለወን ድሌት ከም ዘረጋገጹ ይዝከር። ስዑዲ ዓረብ ኣብ ውድብ ምትሕግጋዝ ሻንጋይ ብደረጃ መሻርኽቲ ዘተ ኣባልነት ክህልዋ ንዘኽእል መዘክር ከም ተቐበለቶ ኣፍሊጣ። ኣብ ፖለቲካዊ፣ ቁጠባዊ፣ ኣህጉራዊ ጸጥታን ምክልኻልን ሽርክነት ንምርግጋጽ ዝቖመ ውድብ ምትሕግጋዝ ሻንጋይ፣ ንቻይና፣ ሩስያ፣ ህንዲ፣ ፓኪስታን፣ ካዛኺስታን፣ ኪርጊስታን፣ ታጃኺስታን፣ ኡዝበኪስታን ዝሓቁፍ ኮይኑ፣ ኢራን ኣብ ቀረባ መጻኢ ክትጽንበሮ ምዃና እዩ ዝግለጽ ዘሎ። ስዑድያ ኣብቲ ውድብ ምጽንባራ ምስ ኣባል ሃገራት ንዘለዋ ቁጠባውን ንግዳውን ዝምድናታት ዝድርዕ ምዃኑ ይሕበር። ብዘይካዚ መንግስቲ ስዑድያ ምስ ቻይና ኣብ መዳይ ቴክኒካውን ሞያውን ትምህርቲ ክትተሓጋገዝ ከም ዝወሰነ ኣፍሊጡ። ስዑድያ ናብ ውድብ ሃገራት ብሪክስ ንምጽንባር እውን ወግዓዊ ሕቶ ኣቕሪባ ኣላ። ዜና ንምዝዛም ኣርእስታት ዜና ክደግመልኩም። ኣብ ንኡስ ዞባታት ዒላ በርዒድን ኣቑርደትን ኣብ ምሕያል መስርሕ ምምሃርን ምስትምሃርን ዘተ ተኻይዱ። ኣብ ዞባ ጋሽ ባርካ ልምዓታዊ መደባት ንምድንፋዕ ግብራዊ ስልጠናታት ልዑል ኣቓልቦ ይወሃቦ ኣሎ። ኣብ ኡጋንዳ፣ ጀርመን፣ ኦስትርያን ሽወደንን ዝነብሩ ዜጋታት ኣበርክቶኦም ኣብ መደባት ልምዓት ከም ዘዕዝዙ ኣረጋጊጾም። ኣብ ዜናታት ወጻኢ፣ ሩስያን ኢራንን ኣቐዲመን ዝተሰማማዓሉ ስትራቴጂካዊ ምትሕግጋዝ ኣብ ቀረባ እዋን ክኽተም ከም ዝኽእል ኣሚተን። ቻይናን ብራዚልን ኣብ ዘካየድዎ ንግዳዊ ንጥፈታት ተጠቃምነት ዶላር ከወግዳ ተረዳድየን። ዘተ ሰላም መንግስቲ ኮሎምቢያን ዕጡቕ ጉጅለ ELNን ክተዓናቐፍ ከም ዝኽእል ተኣሚቱ። ዝኸበርኩም ተዓዘብቲ፣ ነዚ ሰዓት ዝተዳለወ ዜና መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ዕለታዊ ዜና ስፖርት ስዒቡ ዝቐርብ ትሕዝቶ እዩ። ብወገነይ ግን ሰላም።